سامي بمسرت قالوا مس حرملا أبن شحي قصير مسرخبهم أتقلع نسخس كند سب كأخلكي مس عند شحي كفكت ولا مس بلام كند سب تبلا نس بقدمي سب كان حج باقي ويدمو كين تفلت أنا يركض مس بلاتو صحقه قاص عليك على نازل زرعت حرملا أنت يزحق زارة معرك نزل هكي قلع إلكاي خاتن أنزل خمس بلاتهم هلا حرملا بسخن أو جنا عند شحي كفتلو جزء أكلن ورايت محرتخ تقبر المنبر مس بلام هار عبوي معدي إن سئل كاتف التصبيخة فتيكا مس بلاتو الدلنيا ما بخا ما خشكورنا أقول مفتي مس ملسلا أنت بجاها لاك تقدف مس بلاتو حير حفتي نسخين اشتعي حفتي تحقيق تكون تسخيلين كم حفتي قلنا كم دليكي كحانك كاكي يخيلين فتوت قلا زب حال زربا قريفكي حفتي يكون حري كم أحوات مخان زت أماجر زي لا مسبلم سامي إلا جزء اللي خنكو مسبلتهم أتقلع أنا سنة بالبين دي قد حر حفتي مس سلامة مات قد فيه سلام نأي مالت بلين عينيم أنا بفقرأي سلالي لهم نصا جنا كتردع نيك علتن سلازي أنا نرخب قل أنداول كوزر بشامبر نصا يكون تنكب كنا بجاه كل منكي مسولدها كيتب أسيام سلام حبي حريدو حير حفتي مس بلام مو أنا أنت يكون مس بلتو على حير شكر نص قد حفتي تخوني أبز خون سأدما أبقون نخون أي مسلك مس بلام أكن هنس مس بلتو وأدحر مس بلا كفتنين بر كنديني لمن فلما جيزي رخيبك كادو كوات ركبنا جنا يكفو مس بلتو نعي جنا يلو إيداس حبو مأقرتك وانت إمس أبلم عطاسامي حيم كان نمبر أن دابلت نيتس أوتم أقرت أن حسيت ناب كال أرأستي لالسجرت سامي دحري مس هرميلا مفلاي ناب أندالوام أبلمو بو أبيلو دمو نقوالا دقو وسيدو أتس أويتو أزناق إتملسم لو مستحاق وستو تحاقواس بجاكا فتعرن جاز أنا بسنوال حدث جالس أيك أني تمحرتا السناقيلو زي المود الميلو ذات نسمو زولدتلو نفوس محلاكو قوليلو كير أمتاتي ذوصرم بحيوته لألا كل الزحر أنا قرنتلو دمان السيو زولدو قلقو أبحخو عدي من أبقون كأبي تمرس ياتبل جن حاسب لبه أي سمرلان أبزيكون سودي فتايا كونتن سينجل مامكنا تاقا دي دامبر ናይ ሓደ ኣዋልድ ዝሰርቦም ቀጪ ዘምፅኣላ ይውለድ ጥራይ እምበር ሰብኣይ ዋላ ሓደ ኣይገብረልን እዩ ደቀይ በይነይ ክዕቢ ይኽእል ክብላ ክትሰምዕ ከላ ሕርቃና ምቁፅፃራት ስእን እንተዝኾነላ ነይሩ ብሓጋ ትምኒታ ምስ በዓል ቤታን ደቃን ማሚቓ መንባር እዩ ውሉድ ምስ ሓዲኦም ጥራሕ ምስ ዝኣቢ ወይ ካብ ኣደ ወይ ካብ ኣቦ ክረኽቦ ዝግብኦ ነገር ከም ዝገሎ أصابي أصلت فلت كمتول بفقار كم يكون بتصقبك سينجل أدم خندما ما تصات ما نم كتكون أنت زيكونو كسر عنبر مكسب يبلونات بال النساء نزع يتعدلتون قال قال إيو سأمي زب حلنا زملكت أب حلقة مزغنين درد قلينا عدد هذا رصت إلو نزمر سنبرا بتصقبن تفلالين أبزي خون نجار كورك أكترين كلا حرركم ترأتبل نمود أتزجد نجار أنت زي ترخيو خون ودي خون قال بزي قدس ناتي حدر سات أبيلم كحزو ألاتبل فتح الرجاء أنت تبصحون فتح نمود أمارات خون اللوزبل ناتي زلوم بزيت أكم نجار تسئل كان فتح مجاجن بس ما يكون بمدري تقبلنت يبلناتبل سمحوي سلام أخا مستخسرك نعلمولو أشخاص بنبال كشلمايم شلماتي جن تعرفيو مسبلتو هيدا لوامينا كم إلكي مسبلم زيولاركا كم زغيركا زحنكا كاس نولاركا دا كمي كركوني حن تحرد ما كل نغراتكا سقيلاندي أستوحيلا بزيك العالمي زبلكا سلام أدلانيم نزل رخيبا أنت زنقرون داس مسبلتم
ብነፍስኻ ደኣ ክትንዕድ እንደለኻ እምበር ካብ ሰበይ እንታይ ዘፍላልኒ ምስ በሎም እዚ ንበኣሉ መርኣያ ትሕትናኽን ልቡናኽን እዩ ካብ ዘለካ ትፅብፅብ ምናልባት ሰብ ስለ ዝኾንካ ሓደ ክልተ ነገራት ዝጎደለካ ክፅውዕ ኣለኒ ብሓፈሻ ግን ውድእ ኢኸም ቀሲካ ተረብረሉ ሓደር ይፍጠረልከም ኣብየ እሞ ካብቲ ከም ገለ ኣቦ ጓለይ ብዝኾነ በለት ዘረብኣ ከይውድአት ኣብ ናይ ሓዘ መንፈስ እንዳኣተወት ነዚ ዝተባሃለ ሰሚ ለዋሚና ሓፍተይ ድሓን ካብ ወረደ ዝወረደካ ተቐቢልካ ከምዚ ትገብርዮ ዘለኺ ንቅድሚት ምራሹ ንስኽን እኮ ኣሓመክን ጓልኪ ፅቡቅ ጌርኪ ሒዝኪ ኣለኺ ኣነ ወትሩ ኣብ ጎኒ ክለኹ ምስ በሎም ጓለይ ደኣ ምዃኑ እኮ ኣይስእኒ ግን ድማ ከም ሰብ ካልኦት ቆልዑ ምስ ኣዲኦምን ኣቦኦምን ክርኢ ከለኹ ጓለይ ተሕዝነኒ ይስምዓኒ እምበር ምስ በለቱ ይርድኣኒ ንሱ ኣልዋሚና ግን እንታይ ገበር ዝወረደካ ተቐቢልካ ንቅድሚት ምራሹ እምበር በላ ነታ ኣብ ሕቕፉ ዝነበረት ጓላ ኣብ መእጉርታ እንዳሰኣመ ብርሃን ናይ ልበይ ከምሲኺ ሳሚዩ ናብ ሰላም ደው ኢሉ ይዛረብ ዘሎ ንዓይዱ እዚ ኩሉ ምስ በለት ንኣኽወ ድምፂ ክሰምዕ ከለኹ ዝሕገሱ ኣይትሕተትኒ ቅሳነቱን ብኡ መጠን ምስ በላ ማዕረኽ እንደኦ ምስ በለት ትፈልጥ ዶ ኣብ ዓለም ንትፈትዎ ሰብ ምርካብ ማዕረኽ እንደይ ከም ዝሕጉስ መልሲ ሕቶ ፍቅሪ ብዘይገድስ ደወለይ ተቐቢልኪ ሳሓማ ሓወይ ክትብል ከለኺ ዝወረን ናይ ደስታ ስምዒት መግለፂ ቃላት ኣይረክበሉን ምስ በሎም ንውሽጥኻ ሓጎስ ክፈጥረሉ ምኽኣለይ ኣነውን ሕጉስቲ እወ ሰላም ሓፍተይ ክሳብ ሕቶ ፍቅሪ መልሲ ዝረክበሉ ካሊእ ዝትረፍ ኣብ ዝደወልኩልኩ ሰዓት ተቐበለኒ ንስሓቅ በቃ ንፃወት ኣነ ኣብ መንጎና ከምዚ ናይ ገሊኦም እንተ ደው ኢለላ ክትኮርዓለያ እንተ ደው ኢለሉ ክኮርዓለይ ዝብል ፀወታ ዝፀወቱ ኣብኡ ሽንክል ክብል ኣይደለን እዩ ድሌተይ ደወለይ ብሓንቆታ ክትፅበይ ሞ ተቐቢልኪ ሳማሓወይ ክትብልኒ ከምኡውን ንስኹን ኣነ ክሳብ ዝድብል ከይተፀበኺ ደው ኢልኪ ሰላም ሓፍተይ ክብለኪ ድሌተይ ግን እዚ ትብሎ ዘለካ ምናልባት ኣብ መንጎ ሓደ ዝግደስን እቲ ሓደ ዘይግደስን ሰብ ዝፍጠር ኩነታት ኣይኮነን ክትብል ምስ ሓተተቶም ንሱ ፅቡቅ ኣለኺ እቲ ሓደ ደላይ እቲ ሓደ ተደላይ ምዝኸውን ንኣብነት ወዲ ነታ ጓል ዝግደሰላ በንፃር ድማ ንሳ ዘይትግደሰሉ እንተኮይና መቐፃል ንሱ ጥራሕ ዝድብለላ ክረኽባ ድሌታት ዘርአ እንተኮይኑ ከይተረድኣ ተቃፂረዮ ኣበይ ከይከይድ እዚ ዓይነት መንፈስ ስለዘወራን ስለተንፀባረቕ ደወሉ ቀልጢፋ ኣይትቕበልን መልእክቱን ንሰደዳ ንኣብነት ከመይ ኢልኪ ንዝብል ነዛ ድሓነ እግዚኣብሔር ይመስገን ኢላ ንትምልሰካ ድሕሪ ሰዓታት እያ ትምለሶም ደውሉን ሓደ ግዜ ደው ኢሉ ስኢንዋ ክንሱም ሪኣታ ክልዓ ክንዲ ትድውል መሊሱ ካልኣይ ግዜ ክድውለላ ትፅበም ብኡ መጠን ከዓ እንተ ደልዩ ይደውል እንተ ዘይደልዩ ኣይደውል ዝብል መንፈስ ሒዛ ማለት እዩ ስለዚ ፅቡቅ ኣለኺ ንሳ ግና ኣብ ልዕለይ ከምዚ ዓይነት ስምዒት ከምዚ ተንፀባርቂ ተስፋ ኣለኒ መቸም ፈቲና ሌልኪ ኣይትኮርዕለኒኺ ትኾኒ ምስ በለም ሰማሓወይ ቀሰናጆኻ ትፅላእ ሰብን ስለዘይኮንከም ንክፈትወካ ንልበይ ክፉት ክገብረይ ዋንጫ ተቐሪባላ ስዒርካ ምውሳድ ድማ ናትካ ሓላፍነት ይመስለን ምስ በለቱም ከምዚ ጌርኪ ምሸተይ መሊስኪ ኣድምቕያ እምበር ናይ ምንታይ ልቢ ወዲ ሰብ ምድማዩ ከመይ ገይረ ልብኺ ናብ መስመር ይኣትዎ ናባይ ጥራይ ግደፍ እዩ ዕላማይ ንፁር እዩ ንፁርን እዩ ንኣኺ ምውናን እዩ ነቲ ዋንጫ ዝወስዱ እውን ኣነ በላእ ብናይ ሃጎስ መንፈስ ኣታ ነቲ ኮሌጅ መን ክሕለልካ ገዲፍካ ኢኻ ኣብዚ መፅእኻ ዘለኹም ርሒልያ ሓንደበት ኣብ ማእኸል ጎደና ስምራ ንፍፁም ስረኸብቶ እንዳሰሓት ትዛረብ ዘላ ምሽቶ ፍፁም ምዝንጋዕ ኢሉ ንዝበልክ ሰብ መን እዩ ምስ በላ ኣንታይ ፀዓተከ ዘለኹም እንታይ እትያኸ ደኣላ ምሳኻ ዘላ ምስ በለቱ ጓልሓትንያ ቀኒእኻ ዲኻ ምስ በላ ነቲ ጎደና ብስሓቅ ክልተ ገበረቱም ጓል ገዲፍካ ንምንታይ ዋላ ገረብ ሓቂፍካ ኣይትኸይድን
ኣይግድሸንን እዩ ኣነ ራሒላ ንስኻ እኮ ኣርክኻ ሳሚ ኮንከን ፍፁም እምበር ኣበይ ሞ ንሰሚ ምስ ጓል እንተዝረኽቡ ነይሮም ርኢኻ ኣለኻ ሓፍትኩም ዋላ ዘመዱ ነፂ ምስ መበልኳ ነይረ ምስ በለቱም ኣላ ራሒላ ኣይተዳሓኒንኹም መቸም ሳሚ ከም ጥቡብ ኣዴኺ ቅበፅ እዩ ኣይክትረኽበ ንኽን ንሕና እውን ተራከብክ ኣይኮናን ትዕግስቲ ወዲ ሰብ ደረት ኣለዎም ሓንቲ ኩባያ ስቕልኪ ማይ ምልእያ እሞ ሽዑ እንታይ ትኸውን ተዓዘቢ ትዕግስትና እውን ክሳብ ክንዲ እዩ ዝኸይድ ኣበናይ ዓቕነይቲ ኩባያ ከም ዝበፅሕ ግና ኣይተፈልጠን እታ ኩባያ እውን ብጥብታ ማይዳ ትመልእ ዘላ ዋላ ብሓንሳእ እጃሒሉ እቲ ሕቶ ገና ኣይተመለስን ግን ከም ዝመስለኒ ከምታ ብጥብታ ትመልእ ዘላ ኩባያ ኣብዚ ሕጂ ሰዓት ዘለኹም ይመስለኒ ኣይፍለጥኒ ኣብ መወዳእታውን ሻሕ ኢለ ይመልእ ይኹን ምስ በላ ሕጅስ ተፈራርሐኒ ኣለኻ ማለት ዲቕ ምስ በለቱ ዘይበልኩ ፅብቕቲ ፍጥረት ብዛኣ ነብሰይ ዝዛረብ ዘለኹ ምስ በላ ንስኻ ኣብ ሂወተይ ኣቲኻ ወፂኻ ትምላኣለ ወይ ዝጎላ ነገር ስለዘየለ ማይ መሰል ኩባያ ኣይግድሸኒ ግዳ ሰብ ጠጠው ኣቢልካ ኣለኻ ኪዳ ምስ በለቱ በሊ ፅቡቕ መዓልቲ ክትበሊ ሓደ ነገር ዶ ክነገረኪ ምስ በላ ተዛር ምስ በለቶ ንሳሚ ካበ 700 ሜትሮ ካብዚ ምስከርኪ የማን ፀጋም በልሽኡ ኣብ ሓደ ካፈ ክትርእኺ ንስመን ኣይትበልኒ ከድኪ ኣረጋጊፂ ኪድኣ ራሒላ ሕጂ ሕር በል እንዳበል ብውሽጡ ናብታ ጓል ሓትንኡ ገፁ ደዓበለም ራሒል ግና ዘረብኡ ገና ከይወድኣ ከሎ ቻይ ከበለቱ ድሮ መንገዳ ጀሚራ ነበረት ራሒል እሳት ለቢሳ ኮሊሳ ብፍጥነት ናብቲ ዝተባሓለተ ቦታ በፂሓ የማን ፀጋም ምስ በለት ነዝረኣየቶ ክትኣምን ስለስተ ፀገመት ከምታ ዝፈከረታ ኣብ ክንዲ ጣይናት ኣቶም ኣሻቡ ንብኣታ ቀዲሙ ብምእጉርቱ ኣቢሉ ናብ ኣፍ ልባ ከብል ይቀዳድም ነበረም ከምዚ ትሕንገጥ ዓይነት ቦርሳ ናኢዳም ነቲ ምድሪ ኣረኪባ ብደዋ ኣፍ ሒዛ ደሪቓ ተረፈት ውሽጣ ንዕለት ቃልቃል በለት ቃፀለም ብሓንሳብ ኩሉ ዓይነት ስምዒት ንመላእ ሰብነታ ወረሮም ልዕሊ ኩሉ ግና ነብኣታ መኣገቲ ተሳኢንሉ በቲ ሰሚ ስሓቅ ይፃወት በዚ ንሳ ትነብእ መንገዱ ዝገብር ዝነበረ ሰብ ተጠጠው ክሪኦም ከይንቀፍ ዘስግእ እዩ እቲ ኩነታት ኣብቲ ሰዓት ግን ሳሚ ምስ ጎል ኮፍ ኢሉ እምበር ካልእ ይርአ ነበረን ኣብዛ ምድሪ ብጀካ ሰለስተ ይኹን ካልእ ሰብ ኣላ ዶ እንተትበሃል የለን ክትብል ድሕር ኣይምስበለትም ዓይና ቀሒቡ መጠን ድማ ሕርቃና ብጉሮር ኣቢሉ ብኣፋ ክወፅእ ቁርብ ተረፉ ኣነ ራሒለ ኢሎም ኣቐዲሙ ነቲ እንቋድሓን መፀ ኸይሉ ዝተቐበሎ ቦርሳ ምድሪ ኣርከበት እሞ ረፍ ኣበለት ግን ድማ ብቐፅበት ቦርሳ ሒዘ ብድድ በለት እሞ ናብ ኦም ገፃ ክስጉም ፈተነት ግን ቤን እግራን ደሞ ኣግዳኦም ከምዛ ብማስቲሽ ዘላግቦም ክትንቀስ ኣሰይተረኣየትም ድሕር ክንደይ ግና ዘለዋ ሓይሊ ኣኻኺቦም ነብኣታ ደራሪዛ ፀጉራ ማዕራርያ ከምዛ ዋላ ሓደ ዘይተፈጠረሞ በጋጣም ዘርአቶም ከይዳ ሕውስ ምባል ንሳሚ ኣብ ምእግርቱ ስኢማ ኮፍ በለ ከይተባሓለት መንበር ስሒቦም ኮፍ በለት ሰላም እንታይ ጉዱ ትብል ነበረት ሳሚ ድማ ዝሓሰብ ወሪዶ እየቅሕሕ ነበረም ሳምናተይ ድሓን ዶ ምስ በለት ራሒል ናይ ምድንጋር ናይ ዘይምሕጓስ ምልክት ግን ኣብ ገፅ ሰላም ተንፀባረቕም ብተብተብ ዝዓይነቱ ድሓኒ ኣምላኽ ይመስገን ኢሉ ድሕሪ ምምላስ ነብሱ ከረጋግፅ ግድን ስለ ዝነበሮም ራሒላ ቤንቤን ዳ ምዃን ኣብ ፅቡቕ ሰዓት ክመፅእ እዚኣታ ኣፍቃሪት ዝበልኩ ሰላም ትበሃል ተላለያ ምስ በላም ሰላም ነገሩ ሕውሶ ስለ ዝበላ ኢላ ጥራይ ንሰላምታ ብዘይ ዘረባ ሰደደት ኣፍቃሪት ትብሲ ኣነኸ ምስ በለቱ ራሒል ሰላም ክትዛረብ ስለ ዝነበራ ኣፍቃሪቱ ዲኺ ክትብል ሓተተት ትፈተናያ እምበር ፍቁራት ኣይኮነን ክብል ቀዲሙ ንሱ መለስም ኣብ ሓደ ኮሌጅ ኢና ንምኻር ከም ዘይፍቅራን ካልእ ዘፍቅራ ዝፈተዋ ሰብ ከም ዘላትኒ ብተደጋጋሚ ነጊርያ ምስማ ኣብያትኒ ምስ መለስም ራሒል ብግዲኣ ንስኻ ካብ መዓስ ኢኺ ኣፍቃሪቱ ዝኾንኪ ኣነ ዝርአዮ ዝነበርኩ በይኑ ክመላልስ ምስ በለት ሰላም እንታይ ከም ትምልስ ሕርበት ኢልዋ ኣቕባሕ በሐት
መልሲ ናይዚ ሕቶ ግን ልዕልማኖም ዘገድሶ ንሳ ምስሊ ዝነበረም እንታይ ክትብለ ብምባል ተሓንጢም ኣፍ ኣፋ ይእዝም ነበረ። ስቕታ ዝበዝሓ ራሒል ፍቁራት ኣይኮንኩም እንዲኹም ምዃን ካበይ ክሓድም ኢሉ ዝተጠቀሙ ሜላ እዩ ዝኾነ እሞ ዘመድ ድኺ ዋላ ሓፍቱ ምስ በለቶም ሕጁን ክትዛረብ ኣይተሰምዐትን። ሰላም መልሲ ትፅበ ዝነበረት ራሒል ግን ብቀሊሉ ክትገድፋ ኣይመረፀትን። ንኣኽኬ ሰላም ኣግሒድክ ተዛርብ እንታይ ኢኺ ምስ በለቶም ኣፍቃሪ ክትብል ተማዊታ ነዛ ዘረባ ሰላም ኣውፅአቶም። ሰመ ብተሓጓስ ሓፍ ኢሉ ኮፍ ምስ በለ ድሮ ገጽ ሰላም ጸፊት ናይ ራሒል ኣሊቦ ነበረም። ዘይተጸበየቶ ዝረኸበ ሰላም ማርማር ስለ ዝበላ ብየማናይ ኢዳ ገይራ የማነይቲ እግርታ ተሓዝ ነበረት። ሳሚ ማዕረቲ ዝተሓገሶ ክስንብድ ግዜ ያባኸነን ኣት ራሒል እንታይ ትገብር ኣለኺ ንእስከ በጃ ኺዲ እንዳበለ ሒዝዋ ናብቲ ማዕጾ ገጹ እንዳበለኹሎም ሰሚዕ ከለኺ ንሳምናተይ ብጀካይ ማንም ዝውና ኣይኮነን ንሱ ንኣይሉ ዝተፈጠረ ሰብ እዩ ኣነ ድማ ንኡ ገና ኣይፀገብኩን ክንረአና ካይፈትወት እንዳ ጻርጻረት ተጻረፈት ካብቲ ካፈ ወፂኣ ተመርቀፈት። ሳሚ ናብ ኮፍ መበልኡ ተመሊሱ ኣቲ ሰላም ሓፍተይ ድሓን ዲኺ እንዳበለ ኢዱ ናብ እግርታ ገጹ ምስ ሰደደ እሊ እንዳበለት ካብ ኢዱም ድሓን ይበለት። እንታይ ከድሕኒ ጓለይ ኣይ ኣጻብዕታ እንዲ ግዲ ስምበራት ገዲፉ ዘሎም ናይ እንዳመን ጽለታ እዚኣ ምስ በለ ንስሙ ይጽናሕና ሳሚ ናይ ብሓቂ እዛ ሰብ እንታይ ኸያ ምስ በለቶም ሰላም ኣቐዲመኮ ተዛሪበ ምስ ኣያት ምሓር ካብ ተፍቅረኑ ብዙሕ ጊርያም ኣነ ባሕሊት ጓል ስለ ዝኾነት ልበይ ክበላ ፍቃደኛ ኮነን ካብ ኮነ ካብ መጀመርትኡ ኣግሒደ ነጊርያ ግን ተሰማ ኣይኮነት ምስ በላም እሞ ምስ ኣዋል ሓደ ርክብ ይብለ እንዲኻ ትብል ዘለኻ ምስ በለቶም ከምዛ ክብለክ ዝፀንሐኪም ግዳ ሓቂ ሕቶ ፍቅሪ ተቐቢልክ ኣለኸ ምሽ ተፍቅርኒ ምስ በላም መን ኣነ እንዳበለት ገጻ ተወየት ኣይዋ ንስኺ ምሽ ፍቁራትና ክትብል ፀኒሕክ ንርሒል ምስ በላም ኣነ ካብ መዋጠር ከወፃእከ ኢለ እምበር ካልእ ኣይኮንኩን ምስ በለት ሃቀዳ ተዛረቢ ምስ በላ እንታይ ስከኢላ ዘረባ ጀመረት። ሕሱ ኣይደለኒ ኣብ ውሽጢ ገለ ነገር ይስምዖን እዩ ግን ድማ ኣይነፅረለይ ፀኒሑ ሕጂ ራሒል ሳሚ ገሌላ ኣብ እግርትኻ ምስ ዓመትካ ሓቂ ክዛርብ እንተኮይነ ደስ ኣይበለንን ናይ ቀንዒ መንፈስ ድማ ተሰሚዕኒ እዚ ናይ ዝፈትውካ ምልክት ክኸውን ይኽእል ድዩ ክትብል ሓተተቶም ኣላ ሰላሚና እሞ ንኣይ ብዋላ ሓደ ዓይነ ዘይጥምትን እንተኮንኪ ንምንታይ ዘቕንዕ ኣለኪ ንኣብነት ፍጹም ኣርኬ ንራሒል ይግደሰለይ ግን ኣነ ዋላ ሓደ ብልዕልያ ስምዒ ስለ ዘይብለይ ዋላ ሓደ ኣይስምዖን ዝፈቷ ነይራ እንተዝኾን ምስ ኣርኪ ኣብ ግጭት ኣይመስኣተና ኢልክዶ ተሓስቢ ስለዚ ሰላም ሓፍተይ ኣይከጨንቐክን ኣይክርብሽክን ድማ ንልብኺ ግና ፅንልኪ ክትሰምዕያ ይደለይ እርግፀኛ እኳ እንተዘይኮንኩ ፈቲኽንለኸ ምስ በላም እንድዐ ሕጂ ይርድኣኒ የለን እንተዝፈተወካ ግን ኣይመሓሸን ነይሩ ሰም ናይ ዋሓቀ ጥቕምን ክትክሰር ዘይግብኣካ ሰብ ድማ ኢኸም ንኣኻ ምዝኸስር ፈጣሪ ኣመና ይፈተወካይ ማለት እዩ እቲ ምንታይሲ ኣነ ንኣኻ ዝበቅዕ ስለዘይኮንኩ ይከላኸለልካ ኣሎ ማለት እዩ ምስ በለቱም ድሓን ጥራይ ንውሽጢ ክፅንኢልክ ስምዒ እዮም። ሰላም ሓፍተይ ምሳይ ክትዛረቢ ክትዕሊ ከለኺ ቅሳነት ዕረፍቲ ሓጎስ ደስታ ይስምዓካ እንተኮይኑ ውሽጢ ክፈትሽ እዩ ከም ዝመስለኒ ንትፈትዎ ሰብ ምስ ረኸብካ ኢኻ ትሕጎስ ብዝኾነ 80 ከም ዝፈትኸኒ ዝፈልጥ እታ ዝተርፈት 20 ምስ ነብስኺ ተማኺርኪ መልእ እዮም ንሕጂ ከፋኑ ክድሓር ከዓ ሄርሜላ ካይትጎይክ ክቕፅል ድማ ምስ ሰሚ ፀንሒ ኣይትብል እዮም ብዓሰርተ ኣፅፋራ ፀሓቲራ ደገ ከይትሕደርክ ምስ በለ እንዳሰሓቐም ኣይውረድ ሳምናተይ ንዕቢኑ ጥራሕ ከመን ትብል ዘላ እዚኣ ስከበል እንታይ ከምኡታት ኣፍሊጦ ትምሕርታ ዘይትገብር እንዳበለት ካብ ኮፍ መበሊኣ ብድዲ ኣበለት ፍጹም ንራሒል ወላ እኳ መንገዲ እተረኸባ ረጊፃቶ ክትሓልፍ እምበር ሰላም ክብትሎስ ኣይተረኣይቱን። እዛ ጓል ዳኣ ናይ ድሓን ድያ እንዳበለ ብውሽጡ ራሒል ኣቲ ራሒል ምስ በለም ገፃ ንድሕሪት ብምጥዋይ ይሕንታ ኮንካ ምስ በለቱም እንታይ ዳ ሰላምታ የለን ዲ ምስ በላ ንኣኻ ሰብ ኢለ ሰላም ክብለካ ኣታ ንስኻስ እምበርካ ናይ ብሓቂ ተፍቅረኒ ኢኻ ኣብ ልዕሊ ፍትወት እንተዝሕለውካ ነይሩ ጭካንኻ ኣይምስርዓኸን ምስ በለቱም
ዘረብኣ ዘይተረድኦ ፍጹም ማለት ምስ በለም እንታይ ማለት ኣለዎ እዚ እቲ ዝሓለፈ ግዜ ንምንታይ ሳሚ ምስ ጓል ከሎ ኪድ ረኸብዮ ገለ ኢልካ ትሕብረኒ ብኻ ሽዑ ዘይከድኩ ብኻ ዘይረኸብኩኻ ኣታ ዘለኹ ስቅያት ባዕለይ ዝፈልጡ ንሱ ከኣስ ኣይሓፍርን ኣፍቃሪተ ኢሉ ከላለይኒ ኣነ ኸ እንታይ ይኹን እዚ ኩሉ ምስኡ ሓሲበ ዝሰርዓኸዎ መደባተይ እንታይ ይውሓጡ ኣነ ብሂወት ከለኹስ ሳሚ ምስ ካልእ ጓል ኣታ እዚ ኣርካ ክንደይ ይጭክን እዩ ምስ በለቱም ኣብ ጥራሕ ጎልጎል በይንኸ ስቕ ኢልከ ትጎይ ዘለኽ ራሒሎም ብሓደ ኢድካ ኣይተቃኒ ንስኺ ዝበደልኪ ነገር የለን ምፍቃርክ ድማ ሓጣት ኣይኮኑን ግን ድማ ኩሉ ዘፍቀርካዮ ይርከብ ማለት ኣይኮኑን ራሒሎም ስለዚ ፈቶኪ ኣኮንኩን ዝዛረብ ዘለኹ ከም ሰብ ሓሲበ እምበር ኣብ ሓመድ ዝተኻቀመይ ይሕፈስ ድዩ ነሳሚ ኦሮማይ ቅባፅ እዮም ንሰላም ብልቢ ዘፍቅራ ነዚ መራገፂ ምስ ኣባ ሓግኡ ከይተረፊ ኣላሊቦም ሰብ እሞ ምስ ኣባ ሓግኡ ዝኣክል ስለዚ ክትበራበሪ ፈትኒ ይፈልጥ ከም ዝኸብደኪ ግን ድሞም ካልእ ኣማራፂ የብልክን ካብ ከምዚ ዘለኽዮ ኮንክ ዝርኢ ሳሚ ፍቕርኸ ተቐቢሉ እንተተስተማቐሪ ደስ ምስ በለን ግን ኣይኸውን እዩ በቃ ቆፂ እሞ ብኸመይ ከም ትርስዮ ሕሰብ ፃዕሪ ፈቃርክ እንተኾይኑ ድማ ይሕግዘክ ምስ በላም ኣታ ፍጹም እሞ ይክእሎ ደ ብልቢ እንደይ ዘፍቅሮ እንታይ ደይ ዝስማዕነ ዘሎ መሲልካ ብፍቃርክ ካብዚ ዓለም ተሰናበቲ ምስ በለት ብስምባድ እንዳማዓተበ ኣትራሒል እንታይ ክትረክቢ ወራ ካበይ ኸ ነዚ ሓሳብ ሸሚትክዮ ማዕርኸ እንደው ዲኸ ኣሻም ድሓር ከዓ ናይ ነብስኻ ጥራሕ እባ ኣይትሕሰብ ስድራኸ ፈተውትኸ ቀረብትኺ እዚ ኩሉ ስድራኺ ኣብ ዝበፅሕ ክትበፅሕሎም እንዳማሓረኸሲ ኣብ ክንዲ ናይ ሓጎስ ዳስ ተኺሎም ዘኽድዱ ኣብ ናይ ሓዘን ዳስ ክኸርመዩ በጃኽኒ በልዮ እዚ ዘረባ እዚ ድሓርካ ብምድርን ብሰማይን የኽስስ እዩ ነብስኻ ምጥፋእ ፍታሕ ናይ ዝኾነ ነገር ኣይኮነን ዝኾነ ነገር ድማ ንሽኡ ዘዋጥረና እምበር ድሓር ቀስ ብቀስ ይነፍስ እዩ ኣብ ዓለም እቲ ዝኸፍአ ነገር ሓፂር ምሕሳብ እዩ ስለዚ ምእንቲ ነብስኽን ስድራኽን ክትብሊ ካብ ክፉ ሓሳብ ራሕቕ እዩ ሽግር መከራ ኮነ ሕማቕ ግዜ ሓላፈይ ምስ በላም ኣታት ጭንቀትኪ ዝዛረብ ዘሎ እምበር ብሕልፋ ኣደይ በድሕረይ ሓንቲ መዓልታይ ምስ ፀንሐትን ብጓሕቲ ኢላ ኣይሰሙን ሳለስቲ መርከበት ነይራ ምስ በለቱም ራሒሎም ብገይጋ ይብለኪ ኣለኹም ከምዚ ዓይነት ቃል ድሕሪ እዛ ሕጂ ከይተውፅኢ ወዲ ሰብ ብተስፋይ ዝነብር ካብ ኮነ ብተስፋ ዝሓሸ መዓልቲ ከም ዝመፅእ ብምሕሳብ ተጓዓዝ እዩ ድሓር ከዓ ከም ዝፈትወክ ሰብ ዘይኮነ እስከ ዋላ ከም መሓዛኺ ሓሲብ ዝኾነ ክኸፋእክ ከሎ ናባይ ደቡሊ ወይ ረኸብኒ እሞ ካልእ ሲትረፍ ክፈክሰኪ ፅኢል የሰምዓክ ምስ በሎም ኣላ ንስኻ ብኮ ተጠቂምካ ክተኣቱ ደሊኻ ዲኻ ኣይትሕሰቦ እንዳበለት ገዲፋቶ ደኦም መንገዳ ገበረት ናይ እንዳመነቓፀ እዚኣ ድሓን ንፈጣሪ ይጠኣሙ ካብ ኣብ ሕማቕ ትወድቕ ኣብ ጎና ክኾኒ ሽኡ ዝወሰዱ ይሰደም ዓይናትካ እንዲዩ ዝበሃል ናቲ እንተኾነ ድማ ውኢላ ሓዲራ ናበይ ከይትከይድ እዮም ክብርኻ ምውራድ ኣይፈትኑን ግን ምእንቲ ሂወት ወዲ ሰብ ክብል እንዳፈለትኩ ዋላ እንተዋረደት ዘለፈት ኩሉ ኣመን ኢለ ክቅብል እንዳበለ ንሱ እውን መንገዱ ገበረን ሰብ ድቃስ ከሊእኻ መፅናዕትካ ተርኣይካ እምበኣር መምህር እንዳሰሓበት ኣብ ቤት ንባብ ኣብ ፊቱ ኮፍ እንዳበለት እያ ራሒል ንሳ ምትዛረብ ዘለም ጠሚቱ ከይመለሰ ናብቲ ዘንብቦ ዝነበረ መፅሓፍ ዓይኑ ለኣኽም ንኣኸ ምስ በለት ኣዊላ ራሒል ኣበይ ከም ዘለኽ እባ ኣይትረስእ ድምፅኻ ኣሳብል እዮም ድሓር ከዓ ኣብ ጥቓ ኮይ ዘለኹ መስለኒ ምስ በለም ኣይግድሽን እናቱ ናይ ብሓቂ ኣፍቃሪትካ ዲያ ምስ በለቱ ንመን ክትብል ዘለኽ ምስ በላ ምስ መን ዲ ረኺበካ ምስ በለቶም ንሰላሚና ሽኩር ዲኽ እወ ኣፍቃሪት እያ ብልቢ ዘፍቅረኻ እምበር ምእንተኣ ዘይኮነ የብለይን ዋላ ትምሕርቲ ሕጂ ኣቋርፆ ምስ ትብለኒ ከቋርፆ ይኽእል እዩ ንጓል ክትወሲ ትምሕርትኻ ክተቋርፅ ድሓር ኣብ መንጎ ናብ ካልእ ምስ ኣበለ ሽዑ እንታይ ኢኻ ክትኮን ምስ በለቶም ከይመለሰ ስቕ ምስ በሎም ንኣይ ክትሕርቕ ኮነ ኢልካ ትዛረብ ከም ዘለኻ መዓዝ ጠፊኡኒ ንስኻ ግን ሓደ ጨካን ኣረመነ ሰብ ኢኻ ብጣዕሚ ጎዲእኻኒ ሓሲኻኒ ሓሳብኒ ካብ ክሳን ላዕሊ ኣይኮንኩን ዝዛረብ ዘለኹ ናይ ልበይ እምበር ምናልባት ካብ ትምሕርቲ ምስ ጠንቁ ንስኻ ከም ዝኾንካ ኣይትዘንግእ እዚ ትምሕርቲ ዋላ ሓደ ይተሓዘለ የለን እዚ ድማ ብሰንኪ
ዘረባ ከይወሰኸት በቲ ዝኣተወቶ መዓፁም ሰላሕ ኢላ ወፀት። እንታይ መዓልቲ ወዲ እዚ ፍጹም ከኣሲ እንታይ ኮይኑ ኣርጊፁ ዝሒዛ ፈዛዝ ባዕ ንሱ ፍቅሪ እንተትጅምር ነይራ ከምዚያ ምስክነቱ ነይራ እንዳበለ ሞባይል ኣውፂኡ ናብኡ ብምድዋል ብሕሾኽታ ኣበይ ኣለኻ ምስ በሉ ኣብቲ ኩሉ ግዜ ኮፍ ንብለሉ ቦታ ምስ በሉ ሃራ መፅኹ ምባል መፅናዕቱ ገዲፉ ተበገሰ